ኣብ ወርሒ ታሕሳስ ናይ 2019 ንፈለማ እዋን ከም ዝተረኣየ ዝንገረሉ ንዓለምና ኩለንትናዊ ብድሆ ፈጢሩላ ዘሎ ተላባዒ ሕማም ኮቪድ-19 ብዝተፈላለየ ማዕበላት ከምኡውን ናይ ጅን ፍልቀት እንዳካየደ ዓቢ ክሳራ ካብ ምውራድ ዓዲ ይወዓለን ዘሎ። ሃገርና እውን መዓልታዊ ብርክት ዝበለ መጠን ሓድሽ መልከፍቲ እዩ ዝምዝገበላ ዘሎ። ነዚ ክስዕብ ዝኽእል ክሳራ ንምጉዳል ድማ መንግስቲ ብዝምልከቶም መሓውር ዝተፈላለየ ናይ ድሕነት መምርሒታት እዩ ዘውፅእ ዘሎ። ሓደ ካብዚ ወፂኡ ዘሎ ናይ ምክልኻል ሓድሽ መጠን ምስፍሕፋሕ ኮቪድ-19 ድማ ናይ ኣፍን ኣፍንጫን መሸፈኒ ማስክ ምግባር እዩ። ክቡራትን ክቡራን ሰማዕትና፣ መደብ ንመኻኸር ፈሊሙ ኣሎ። ናይ ሎሚ ትሕዝቶ መደብ ንመኻኸር ድማ ኣብዚ ዓንኬል ዝገበረ ኮይኑ፣ ኣርእስትና ኣብ ከባቢና ብንዕዘቦ ዘለና ኣብ ኣገባብ ግቡእ ኣጠቓቕማ ማስክ ከመይ ኣለና ዝብል እዩ ክኸውን። ናብ ቁጽሪ ቴሌፎናት 20 18 18 ወይ ድማ 20 02 66 ብምድዋል ኣብ መደብና ክትሓብሩ ብኽብሪ ንዕድም። ሄሎ። ሄሎ ፍሬ ህይወት፣ ከመይ ኣምሲኺ? ኤርምያስ ኣስፋ። መን ክብል? ኤርምያስ ኣስፋ። ኤርምያስ፣ ከመይ ጸኒሕካ? ከመይ ኣምሲኻ ኤርምያስ? ጽቡቕ፣ ደሓን ዶ ኣምሲኺ? ጽቡቕ። እንታይ ሓሳብ ኣለወካ ኤርምያስ? ናይ ፈለማ ደዋሊ ኢኻ እሞ። እታ ዝደልያ ነበርኩ ኣርእስቲ እንዲኺ ኣልዒልክያ ዘለኻ ሕጂ። ሕራይ። ድውል ዘገደደኒ ከማን ንሱ እዩ። ሕጂ ኣብዚ ናይ ማስክ እንታይ እየ ክብል ደልየ? ብፍላይ እቲ መምርሒ ካብ ዝወፅእ ንኔው እቲ ህዝቢ ብምሉኡ ነዚ ናይ መሸፈኒ ኣፍ ሽዑ ንሽዑ ቅጽበታዊ ምትግባሩ ብጣዕሚ ዘሕብን እዩ። ብፍላይ ኣብዚ ዞባ ማእከል ክርእዮ ከለኹ፣ ሽዑ ምስ ተሓበረ ዳርጋ ብምሉእ ህዝቢ ከምቲ ንስኺ እውን ትዕዘብዮ ዘለኺ ኩሉ ሰብ መሸፈኒ ኣፍ ገይሩ ክንቀሳቐስ ንርእዮ ኢና። ግን ኣብቲ ኣገባቡ ከምቲ ብቐጻሊ ዝብልዎ እዞም ዶኳትር ኣብቲ ኣገባብ ገለገለ ጉድለታት ኣሎ። ሕጂ እቲ ቅጽበታዊ ምትግባሩ ኣዝዩ ዝነኣድ እዩ። ምስተን ካልኦት ሃገራት ኣረኣእያኻ ኣብ ዞባና ዘለዋ ቀልጢፉ እቲ ህዝቢ ምትግባሩ ማዕረ ክንደይ ነቲ ሕጊ ተማእዛዝነት ከም ዘሎ ዘርኢ እዩ። ግን ኣብቲ ኣገባቡ ገለገለ ናይ ኣፍልጦ ጉድለት ዲኻ ክትብሎ፣ ሸለልትነት ድዩ፣ ብዙሕ ነገራት ኢኻ ትርኢ። ሕጂ ኣነ ከም ዝዕዘቦ ብፍላይ ኣብ መንእሰያት ሲ ገለገለ ከምዚ ንፎርማ ዝገብሮ ዘለዎ ኮይኑ ይስምዓካ። ምክንያቱ ከምቲ ኩሉ ግዜ ዝሕበረና ክልቲኡ ኣፍንጫን ኣፍን ክሽፈን እዩ ዘለዎ። ገለ ኣፎም ጥራሕ ሸፊኖም ክንቀሳቐሱ ትርኢ፣ እቲ ኣፍንጫ ኣይሽፈንን። ገለ ገለ ከዓ ክልተ ሰባት ብሓንሳእ ነቲ ማስክ ማለት ነቲ መሸፈኒ ኣውሪዶም እናዕለሉ ክንቀሳቐሱ ትዕዘብ። ብፍላይ ኣብ መንእሰያት እዩ ሕጂ ዝብል ዘለኹ። ሕጂ ገለ ገለ ርድኢት እንታይ ትሰምዕ፣ መንእሰያት ሲ ብዙሕ ዘጥቅዕ ኣይኮነን። ከምቲ ንሰምዖ እውን ዝበዝሑ መንእሰያት ይኹኑ ህፃናት ከምዚ ምልክታት ኣየርእዩን እዮም፣ ግን ንኻልእ ሰብ ከመሓላልፉ ይኽእሉ እዮም። ስለዚ እቲ ሓላፍነት ማለት እዩ። ኣብ ቤትና ሲ ዓበይቲ ሰባት ክህልዉ ይኽእሉ፣ ሕዱር ሕማማት ዘለዎም ክህልዉ ይኽእሉ። ሕጂ እቲ ሓላፍነት ወሲድካ ንነብስኻ ጥራሕ ዘይኮነ ሲ ኣብ ገዛኻ እንታይ ሒዝካ ክትኣቱ ካባይ ጀሚርካ ማለት እዩ። ኣብ ገዛና ሲ ሒዝናዮ ንኸይንኣቱ እዚ ሕማም እዚ ሓላፍነት ክስምዓና ክኽእል ኣለዎ። እቲ መሸፈኒ ኣፍ ከዓ ንፎርማ ጥራሕ ኣይኮንናን ንገብሮ። ንኣብነት ገሊኡ ሓደ ሰብ ንኣብነት ኣውሪዶ ነቲ መሸፈኒ ሓደ ሰብ ሙሉእ ተሸፊኖ ክዕልሉ ትዕዘብ። እዚ ግን ሙሉእ ክኸውን ኣይክእልን እዩ። እቲ ሓደ ተጠንቂቑ እቲ ሓደ ድሕን ዘይተጠንቀቐ ሲ ኣበይ እሞ ሙሉእነት ክህልዎ ኣይክእልን እዩ ማለት እዩ። ሕጂ እቲ ዝበልኩ እቲ ምትግባሩ ጽቡቕ እንድዩ፣ ግን ኣብቲ ሙሉእነት ብዙሕ ጉድለታት ትርኢ ኢኻ። ስለዚ ኣብዚ ሓላፍነት ክስምዓና ክኽእል ኣለዎ። ምክንያቱ ከምቲ ቀጻሊ ዝንገረና ክልቲኡ ክሽፈን ኤርምያስ፣ ቆራረጸኒ ኣሎ። ቁሩብ ትንቀሳቐስ ኤርምያስ። ጽቡቕ ጸኒሕካ። ሕራይ። ሕራይ፣ ሕጂ ጽቡቕ ኢኻ ኤርምያስ። ጥራሕ ዘይኮነ ሲ ማዕረ ማዕሪኡ ከዓ እቲ ጽሬት ክህሉ ከም ዘሎ። ንኣብነት ኣብ ደገ ተንቀሳቒስካ ውዒልካ ኣብ ሹቕ ዲኻ ኣብ ስራሕ ንገዛኻ ክትኣቱ ከለኻ ክትሕጸብ ከም ዘለካ፣ ምስኡ እውን ኣልኮል ንኣብነት ኣብ ጁባኻ ክትፈሊ ክትክእል የብልካን፣ ንዕግበት ንዓኻ ማለት እዩ። ስለዚ እዚ ጉድለታት ይረኣይ፣ ብፍላይ ኣብ መንእሰያት። እዋእ፣ ሕጂ ትርእዮም ገሊኦም ኣውሪዶሞ ይኸዱ፣ ሓደ ተሸፊኑ ክኸይድ ትርኢ። ሕጂ ህዝብና ከም ዝበልኩ ተማእዛዚ እዩ፣ ጽቡቕ የተግብሮ ኣሎ እቲ ምሽፋን ናይ ኣፍ። ግን ኣብቲ ምሉእነት ጉድለታት ኣሎ። ሕጂ ዓገብ ክንብል ክንክእል ኣለና። እናኸድና ከምኡ ክንርኢ ከለና፣ ኣታ ተኸደና እንዶ ንምንታይ ዲኻ ጌርካያ፣ ንፎርማ ዲኻ ጌርካያ ክንብሎም ክንክእል ኣለና። ሕጂ ኣብዚ ከመስግኖ ደሊ ነዚ ህዝቢ ነጊርካዮ ክገብር ይኽእል። ሕጂ ኣብ ገለገለ መንእሰያት ዘይሓላፍነታዊ ነገራት ይረኣዩ። ብፍላይ ኣብ ገዛውቲ ብሓንሳእ ተኣኪቦም ክፃወቱ ትርኢ፣ ንፎርማ ዝገብሮ ኮይኑ ይስምዓካ። ገሊኦም የውርድዎ፣ ገሊኦም ይሽፈንዎ። ስለዚ ከም ዝበልክኺ እቲ ሓደ ተጠንቂቑ፣ እቲ ሓደ ድሕን ዘይተጠንቀቐ ኣብ ሓደጋ ኣለና ማለት እዩ። ኤርምያስ፣ ጽቡቕ መግለጺ ኢኻ ትበና ጸኒሕካ። ከም ዝበልካዮ እዚ ናይ ኩሉ፣ ናይ ነፍሲ ወከፍ ኣባል ሕብረተሰብ፣ ናይ ነፍሲ ወከፍ ሰብ ዕማምን ክጻወቶ ዘለዎ ግደ እዩ። ሕራይ ኣብኡ ከለኻ መራኸቢ ብዙሃን ሃገርና ብፍላይ ድማ ድምፂ ሓፋሽ ንኣፍልጦ ኮነ ነዚ ንብሎ ዘለና ግቡእ ኣጠቓቕማ ማስክ ንክህሉ ክትጻወቶ ትኽእል ተራን ብኸመይ ኣገባብ ከ ክንክተል ንኽእል፣ እንታይ ሽሙ ክትበና ኣብኡ ከለኻ ሓሳባት ከተቕርብ? ጽቡቕ እዩ። ንኣብነት ትማሊ ብኡ ትማሊ ኣብ ቴሌቪዥን ኤርትራ ተዓዚበ ነይረ። ብዛዕባ ግቡእ ኣጠቓቕማ መሸፈኒ ኣፍ ትዕዝብቲ እንዳሰኣሉ የቕርብዎ ነይሮም። ንኣብነት ኣብ መእከቢ ቦታታት፣ ኣብ ባንክታት ድዩ፣ ኣብዚ ህዝቢ ዝእከበሉ ዕዳጋታት ድዩ ተኣኪብካ መሸፈኒ ኣፍ ጥራሕሲ በይኑሲ ከዛንየና ክኽእል የብሉን ማለት እዩ። ኣነ ገይረ ኣለኹ ኢልካሲ ምስ ሓደ ቀሪብካ ክልቴኻ ተኸዲንካዮ ማለት ድሒንካ ማለት ኣይኮነን። ምኽንያቱ ኣብቲ ኣጠቓቕማ ጉድለት ይረኣይ። ከም ዝበልኩ ገሊኡ ኣፍንጭኡ ከይሸፈነ ኣፉ ጥራሕ ይሽፍን፣ ገሊኡ ኣፉ ከይሸፈነ የንጠልጥሎ፣ ገለመለ። እቲ ርሕቀት እውን ክህሉ ከም ዘሎ ይግለጽ እዩ። እቲ መራኸቢ ብዙሃን ጽቡቕ እዩ። እዚ ከምቲ ኣቐዲመ ዝበልኩ እውን እቲ ተማእዛዝነት ስለ ዘሎ፣ እቲ ግበር ኢልካዮ ዝገብር ህዝቢ ስለ ዘለና፣ እቲ ቀልጢፉ ቅጽበታዊ ምትግባሩ ጽቡቕ እዩ። ግን ኣብቲ ኣጠቓቕማ ብፍላይ ብዙሕ ጉድለታት ኣሎ። ብፍላይ ኣብዞም መንእሰያት ከም ዝበልኩ ንዓና ኣየጥቅዓናን እዩ፣ ንሕና ዝኾነ ነገራት ክመጻና ኣይክእልን እዩ ብዝብል ሸለልትነት ይረኣይ ብሓንሳእ ተኣኪቦም። ግን ከም ዝበልኩ ናብ ገዛኻ ሒዝካዮ ከም ትኸይድ። ስለዚ ንስኻ ምልክት ኣይረኣኻን፣ ነቲ ብገዛኻ ዘሎ ሰብ ግን ሓደ ተሰነፈ፣ ብዕድመ ዝደፍአ ድዩ፣ ናይ ሕማም ጸገማት ዘለዎ ድዩ ክህሉ ይኽእል እዩ። ስለዚ እትው ኢልካ ኣብ ገዛኻ ምሕጻብ፣ ከምኡውን ኣብቲ ናይ መንግስቲ ትካላት ኣብ ስራሕ ዘሎ ኣብ ብዙሕ ቦታታት ርእየ ኣለኹ፣ ጽቡቕ መሕጸቢ ናይ ኢድ ተሓጺብካ ክትኣቱ ከም ዘለካ፣ ክትወጽእ ከለኻ እውን ተሓጺብካ፣ ኮታስ ንገዛኻስ ነጺህካ ክትመጽእ ከም ዘለኻ፣ እቲ መሸፈኒ ኣፍ ጌርካ እውን ርሕቀት ክህሉ ከም ዘለዎ፣ ነቲ ጉድለታት ዘርኢ ኣብቲ ናይ መሸፈኒ ኣፍካ ዓገብ ትብሎ፣ ዋ እዚኣ ኣይተኸደንካያን ኣለኻ፣ ሙሉእ ተሸፈና። እንታይ ደኣ ሓደ ተኸዲኑ ሓደ ከይተኸድነ ይኸይድ ኣሎ፣ ዓገብ ተኸደና እባ ክንብሎ ኣለና። ኣብ መገዲ ወላ ርኢና፣ ንኣብነት ኣብ ድኳናት እውን፣ ኣብ ድኳናት ሕጂ መዓልታዊ ንጥፈታትና፣ ንኣብነት ባኒ ምምጻእ ኣሎ፣ ህጻናት ይለኣኹ፣ ዓበይቲ ይለኣኹ። እቶም ሰብ ትካላት ብፍላይ ኣብዚ ኣገልግሎታት ዝህባ ትካላት ማለት እዩ፣ ንኣብነት ድኳናት ሲ እቶም ኣገልግሎት ዝህቡ ሙሉእ ብሙሉእ ክሽፈኑ ክእሉ ኣለዎም። ኣብ ገለ እንታይ ትርኢ፣ ወላ ባኒ ክዕድሉ ከለዉ ከም ዝበልኩኺ ብሰንኮፍ ይገብርዎ ገሊኦም፣ ገሊኦም ኣልኮል እውን ኣይቅርቡን። ኣብኡ ሕጂ ኣሎ ምልውዋጥ፣ ስፔዛ ህቡኻ፣ ገንዘብ ህቡኻ፣ ሙሉእ ሓላፍነት ክስከሙ ክኽእሉ ኣለዎም። ኣልኮል ክቕረብ ኣለዎ። እንታይ ደኣ ኣልኮል ከይገበርካ ሂብካኒ? ኣልኮል እባ ቀርብ፣ ዓገብ ክበሃል ክኽእል ኣለዎ። እዚታት ማለት እየ። ከም ዝበልኩኺ እቲ ጉድለታት እዚታት ይረአ እዩ። ሕራይ፣ ኣዝዩ ዝድነቕ ትዕዝብቲ እዩ። የቐንየልና ኤርምያስ፣ የቐንየልና። ብሩኽ ምሸት። ምስኣ ብተወሳኺ እውን ፍሬህይወት፣ ከም ዝበልክዮ መራኸቢ ብዙሓን ዓብዪ ተራ እንድዩ ዘለዎ እቲ ጎስጓስ። ሕጂ ከም ዝበልኩኺ ይጉስጎስ ኣሎ። ብፍላይ እዚ ናይ መሸፈኒ ኣፍ ጽቡቕ እዩ። ገለ ሓገዛት ክህልዎ ክእል እዩ። ግን ሙሉእነት ንክህልዎ እቲ ትዕዝብትታት መዓልታዊ ንሪኦ ኣብዚ ከተማታት እንዳረኣኻ ክቃላሕ ክኽእል ኣለዎ። እቲ ጉድለታት ከምዚ ሕጂ ጀሚሩ ዘሎ ርእየዮ ኣለኹ ኣብ ቴሌቪዥን። ከምኡ ቀጻሊ ኣብ ሬድዮ ከምኡ ክህሉ ኣለዎ። እቲ ሰብ ኣፍልጦ ክነቅሕ ኣለዎ። ብፍላይ መንእሰያት ኣብዚ ሙሉእ ሓላፍነት ክስከሙ ክኽእሉ ኣለዎም እየ ዝብል ዘለኹ እምበር፣ እቲ ምትግባር ኣብ ቦትኡ ኣሎ ማለት እዩ። እቲ ተባሂልካ ምትግባር ኣብ ቦትኡ ኣሎ። ብፍላይ ኣብዚ ዞባ ማእከል እየ ዝነግረኪ ዘለኹ ዝተዓዘብክዎ። ኣብተን ካልኦት ከተማታት ከዓ ከምኡ ክኸውን ሙሉእ ተስፋ እዩ ዘለኒ። ሕራይ ኤርምያስ፣ ኣዝየ የመስግነካ። የቐንየልና። ንኻልኦት ዕድል ክህብ መታን። የቐንየልና ኤርምያስ። ክቡራትን ክቡራን ሰማዕትና፣ መደብ ንመኻኸር ኢና ንከታተል ዘለና። ናይ ሎማዓንቲ መደብና ከምዚ ክንሰምዖ ዝጸናሕና፣ ኣብ ከባቢኡ ብዝረአ ዘሎ ወይ ከዓ ኣብ ከባቢና ብንዕዘቦ ዘለና ኣገባብ ግቡእ ኣጠቓቕማ ማስክ ከመይ ኣለና ዝብል ኣርእስቲ ኢና ኣልዒልና ጸኒሕና። ኤርምያስ ኣዝዩ ዝድነቕ ነጥብታት፣ ብዙሕ ነጥብታት ዘለዎ ትዕዝብቲ እዩ ሂቡን ኣካፊሉና ጸኒሑ። ገለ ካብኦም ኣብ መንእሰያትና ጌና ሸለልትነት ይረአ ከም ዘሎን ንፎርማ ዝኣመሰለ ዘይስነ ምግባራዊ ጠባያት ይረኣየሎም ስለ ዘሎ፣ ነዚ ኩሉ ሰብ በብዝምልከቶ ዓገብ ክብል ከም ዘለዎ፣ ከምኡ እውን ጎስጓስ፣ ኣዝዩ ጽዑቕ ጎስጓስ ክህሉ ከም ዘለዎ፣ ብፍላይ ድማ ኣብ መንእሰያት ዘተኮረ ጎስጓስ ክግበር ዝብል ኣዝዩ ሃናጺ ርእይቶታት ሂቡና ዘሎ። ዝተረፍኩም ሰማዕትና ድማ ናብ 20 18 17፣ ይቕሬታ፣ 20 18 18 ወይ ድማ 20 02 66 ብምድዋል ምሳና ሕበሩ። ኤዱ፣ ተረኝ ቴሌፎን ኣለኒ መስለኒ። ሄሎ። ሄሎ። መርሓባ። ሄሎ፣ ከመይ ውዒልክን ከመይ ኣምሲኹም? ጽቡቕ፣ ከመይ ኣምሲኽን መን ክብል? ኣነ ሰሊሆም እበሃል። ሰሊሆም፣ ካበይ ትድውሊ ትህልዊ? ካብ ኣስመራ፣ ዞባ ማእከል። ሕራይ፣ እንታይ ትዕዝብቲ ህልወኪ? ከመይ ኣለና ኣብ ኣጠቓቕማ ማስክ? እዋ፣ ከምቲ ብሃንደበት ዝተነገረና እኮ ጽቡቕ ኣለና እንዲና። ሕጂ እቲ ዓይነት ማስክ ድማ ኣሎ ዝተፈላለየ። እዋ። ተረዲእኒ ኣለኺ? እቲ ገሊኡስ ከም ዝረቂቕ፣ ትርድእ፣ ዝረቂቕ ብትንፋስ ክትሰጋገረልካ ዝኽእል። ኣብዚ ትሕቲ መንከስካ ምውራድ፣ ኣብዚ ትሕቲ ስንጫኻ ምውራድ፣ እቲ ወላ እውን ድማ በቲ ረቂቕ ጨርቅስ ክመሓላለፍ ዝኽእል እቲ ማስክ፣ እቲ ቫይረስ። እወ። ሕጂስ እቲ ጽቡቕ እኒኣ ዘለና ሃንደበት ግበሩ ተባሂልና ብምግባርና፣ እቲ ኣጠቓቕማ ማስክ ግን ቁሩብ ይውሕድ ኣሎ መስለኒ ኣነ ይብል። ሕጂ እቲ ብዝተኻእለ መንገዲ ሲ እቲ ማስክ ሲ ዘይመሓላለፍ ክኾን ክኽእል ኣለዎ። ስለዚ ኣብቶም ንጥቀመሎም ዘለና ዓይነታት ናይ ጨርቂ እዮም ክኾኑ ዝኽእሉ እንድዮም? እዋ፣ ስለዚ ኣብቲ ኣብኦም ዓይነታት ሲ ጨርቂ ኣተኩሮ ክንገብር ኣለና። እዋ፣ ገሊኡስ ከመሓላልፈልካ ክእል፣ ገሊኡ ከዓ ንኸይመሓላልፈልካ ክእል። ስለዚ እቲ ዝወሃብ ናይ ዶካትር ዝወሃቡና ዘሎ ናይ ጥዕና ርእይቶታት ኣብ ግብሪ ክውዕል ኣለዎ ማለት እዩ። ሰሊሆም፣ ጓል ክንደይ ዓመት ትኾኒ? ኣነ 13 ዓመት እየ። እሞ ቆልዑ ዝገብርዎ ዘለዉ ጌጋታት ከ ከመይ ይመስል ኣብ ከባቢኺ? እዋ፣ ብሓንሳእ ተኣኪብካ ጌም ምጽዋት፣ እዛ ሉዶ ትበሃል መሓጺሩ። እዋ። እቶም ቆልዑ ድማ፣ እቶም ንኣሽቱ ብሓንሳእ ኮይኖም ክጻወቱ፣ ገለ ኣብ ሓመድ ይውዕሉ ብደሮና። ሕጂስ ኣብዚ እቶም ወለድስ ዓቢ ተራ ክህልዎም ኣለዎ። እዚኣ ክመክር ይደሊ ማለት እዩ። ሕራይ ሰሊሆም፣ ኣዝየ የመስግነኪ። ጽቡቕ ትዕዝብቲ፣ የቐንየልና ሰሊሆም። ሕራይ። ቴሌፎን ኣለኒ ይመስለኒ። ሄሎ። ሄሎ። መርሓባ። ደሓን ዶ ኣምሲኺ? ጽቡቕ፣ ከመይ ኣምሲኻ መን ክብል? ገርም ተኣምራት ይበሃል። ገሬ? ተኣምራት። ሕራይ ተኣምራት፣ እንታይ ሓሳብ ኣለወካ? ከመይ ኣሎ ትዕዝብትኻ? ኦኬ፣ ብመጠኑ ሲ ጽቡቕ ዘሎ ናይ ብሓቂ ዳርጋ 95 ካብ 100 እዋ። ጽቡቕ ኣሎ ክብል ዝኽእል። ምኽንያቱ፣ እዚ ከተማ ድሕሪ ዘብር ኮንካ ሲ ካብ ጫፍ ንጫፍ ክትከይድ ከለኻ፣ ምናልባት ክልተ ሰለስተ ኣብ መንኮሶም ዝገበሩ፣ ሓደ ምናልባት ዘይገበረ መሰረቱ እንተዘይኮይኑ፣ ብምሉእ ዳርጋ ከም ባህሊ ናይ ቻይና ዝተኣታትዮ እዩ ዝብል ኣነ። ሓላፍነት ተሰሚዕዎ ሰብ ሲ ብጣዕሚ ኩሉ ክገብሮ ኣሎ። ናቶም ሓደ ክልተ ዘለካ ኣለኒ፣ ከምዚ ኣቐዲሙ ኤርምያስ ክጠቕሶም ዝጸንሐ። ብፍላይ መንእሰያት ክረኣየካ እዩ። ኣብ መንግስታ ጌርካ፣ ጠቕላላ ቢልካ እውን ትገብር፣ ዝምልከቶ ጸጥታ ኣካል ምስ ረኣኻ ኣብ ኣፍንጫኻ ምግባር እውን ትርኢ እንዲኻ። ግን ብሓፈሻ ክትሪኦ ከለኻ ናይ ብሓቂ ጽቡቕ እዩ ዘሎ፣ ጽቡቕ እዩ ዘሎ። ሕራይ ተኣምራት፣ ኣዝየ የመስግነካ። ሕራይ። የቐንየልና፣ ሕራይ። ሄሎ። ሄሎ። ዳይራ ሰናይ ካብ ቢንቢና። መን? ዳይራ ሰናይ ካብ ዳይራ፣ ቢንቢና። እንቋዕ ደሓን ደወልካ። ኣነ ኸዓ ዞባ ማእከል ጥራሕ ድውለይ ኣለዉ፣ እቶም ካልኦት ዞባታትና ከ ደኣ ክብል ጸኒሐ እሞ፣ ከመይ ኣሎ ኣብ ከባቢ ቢንቢና? ኣነ በቲ ኣብ ቁሩብ ኣብ ባረንቶ ዝርኤኽዎ እንድዩ ሓደ ሕራይ። ሸለልትነት ኣሎ ክብል ይኽእል። እቲ ሸለልትነት ከኣ ኣብ መንእሰያት እዩ። ሓደ መንእሰይሲ ኣብ ባረንቱ ብደይ ማስክ መጺኡ፣ እቲ ፖሊስ ምስ ተዛረበ፣ "ባዕልካ እሞ ደይ ትገዝኣለይ" በለ ኢልዎ። ሕጂ እዚ ሸለልትነት ኣሎ። መንእሰያት ዝሰፍሐ ገስጋስ ክወሃቦም እዩ ዝግባእ እብል ኣነ። ሕራይ። እንታይ ክግበር ይከኣል ከ ንኣፍልጦ ንምዕባይ ከመይ ዓይነት መደባት እዩ ክስራሕ ዘለዎ ወይ እንታይ ሓሳብ ኣለዋካ ንእግረ መንገድኻ? እዚ ካብ ሸለልትነት ባዕልና ብጎስጓስ እቲኦም ዝፈልጡ ዝፈልጡ እዮም፣ ባዕሎም ፈልጡ እዮም። እቲኦም ዘይፈልጡ ግን ብጎስጓስ ክጉስጎሱ ኣለዎም። እንታይ እቲ ዝብል እቲኦም መንእሰያት ንዓና ሓንቲ ክገብረና ይክእልን እዩ። ነቲኦም ዓበይቲ ከኣኒ ዓበይቲ ነቦይ ንነደይ ዝብል ዝሓስቡ ደኣ ኣይህልውን እዮም። ከምኡ ማለት እዩ፣ ከምዚ ዝገብርዎ ዘለዉ ማለት እዩ። ሕራይ፣ ኣዝየ የመስግን፣ የቐንየልና። ሕራይ። ሄሎ፣ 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 መርሓባ። ሄሎ፣ ከመይ ኢልኪ? ጽቡቕ፣ ከመይ ተዋዕለ? መን ክብል? ተመስገነ። ተመስገን፣ ካበይ ትድውል ትህሉ? ካብ ኣስመራ። ሕራይ፣ እንታይ ትዕዝብቲ ህልወካ ተመስገን? ከመይ ኣለና? እዚ ክብሉ ዝጸንሑ ጽቡቓት እንድዮም ገሊጾሞ ዘለዉ። ሕራይ። ግዳ ሓንቲ ፍልይ ዝበለት ካብኣ ሕጂ ኣብዚ ማስክ ክገዝኡ ከለዉ ተገልገልቲ ማለት እዩ። እወ። ትጸበ እንተትኾን ትገፍሓ ገለ እንታይ ኢልኩምስ ይዕቅንዎ። ሕጂስ እቲ ናይ ክዳን ኢኻ ክትዕቅን ትኽእል እምበር ኣብዚ ናይ ኣፍሲ ጌጋ እሞ ብኹሉ ከኣን ክትግበር ኣለዎ ይብል። ከመይ ማለት እያ? ቁሩብ ከተረድአና ተመስገን። ጸቢባትኒ ድዩ? ትገፍሓ እንተትኾን ገለ እንተልካሲ ክትዕቅኖ የብልካን። ንሱ ኣብ ኣፍካ ክቀርብ የብሉን። እንተወሓደ እውን በተን መትሓዚ ጥራሕ ክወጻ ኣለወን፣ እተን መትሓዚ። በአን ጥራሕ ክትሕዘን ኣለካ። እቲ ካልእ ጎድናዊ ተወሳኺ መምርሒታት ከ ከመይ ኣሎ ተመስገን? ዝተረስዐ ዶ መስል ዋላ ኣሎ? እሱ እኳ ደሓን ድዩ፣ ከምዚ ተኣምራት ክገልጾ ጸንሐ ኩሉ ይትግብሮ እዩ ዘሎ። ግን ሓደ ሓደ ከኣን ካልኣይ ከኣን ዋላ እቲ ህዝቢ ካብቲ ረቂቕ ዝኾነ ክገዝእ እውን የብሉን። ንመዐሸዊ እየን እዚአን፣ ከምዚአን ረቀቕቲ ዝኾና ማስክ መስላ። እወ። ንመዐሸዊ እየን። ካልኣይ ከኣን እዚ ክትዕቅን ከኣን የብልካን። እንተ ኣፍካ እንድሕር ኣእቲኻ ዓቂንካዮሲ፣ እወ። ዝኾነ ነገር ስዋእ ተኺልካ ከኣን ኣብቲ ናይ ካልእ እንድሕር ገዲፍካ ብሕልፍስ ናብቲ ካልእ ክትልክሞ ኣለኻ ማለት እዩ። እንደ እዚኣ ክብለኪ ደልየ፣ የቐንየለይ። ሕራይ፣ የቐንየልና ተመስገን፣ ፍሉይ ሓሳብ የቐንየልና። ሕራይ። ሄሎ። ሄሎ። መርሓባ። መን ክብል? ኣርሴማ በሃል ካብ ገንዘብ ዓድዋ። ኣርሴማ፣ ከመይ ውዒልኪ? እንታይ ትዕዝብቲ ህልወኪ ከባቢ ከመይ ኣሎ? ኣነ እኳ ኣብዚ ደሓን እዩ ዘሎ፣ ቁሩብ ግን ሸለልትነት ይረአ ኣሎ። ከመይ ይመስል ሸለልትነት? ቁሩብ ክትገልጽልና። ማለተይ እንዳ ገርግስ ገለ ክንወጽእ ከለና ናብ ዕዳጋ ገለ ቁሩብ ኣለዉ ብዘይ ማስክ ገለ ዝኸዱ እምበር ደሓን ንሕና ጽቡቕ ኣለና። ኣርሴማ፣ እቶም ካልኦት ጎድናዊ ወይ ከዓ ተወሳኺ መምርሒታት ኢድካ ምሕጻብ፣ ምርሕሓቕ ዝኣመሰሉ ኸ ከመይ ይትግበሩ ኣለዉ? እሶም ከዓ ደሓን እዮም። ደሓር ከዓ ኣመሓደርቲ ይኹኑ ዋላ ኣናባበርቲ ገለ ደሓን እዮም። ኣብዚ ብዙሕ ስለ ዝኽፍሉ ገለ ዝዛረቡ እወ። ብዙሕ ደሓን እዮም። ቁሩብ ግን ኣብ ናይ መንእሰያት ገለ እዮም ኣብ ኩዕሶ ገለ ዝረኣናዮ። እቲ ጎስጓስ ደሓን እዩ ዘሎ ማለት እዩ ብኸባቢ? እዋ፣ ኣነ እኮ ደሓን እዩ ዘሎ፣ ጽቡቕ። ሕራይ፣ ኣጆኹም፣ ከምኡ ቀጽልዎ። ዝያዳ ነቶም ሸለል ዝብሉ ዘለዉ ድማ ተስፋ ገብር ልቦና ከጥርዩ። በቃ። ሕራይ፣ የቐንየልና ኣርሴማ። ሄሎ። ሄሎ፣ ድምፂ ሓፋሽ። ድምፂ ሓፋሽ መደብ ንምኻኸር ደዊልካ ኣለኻ፣ መን ክብል? ኣስመላሽ፣ ኣስመላሽ ካብ ድርፎ። ሕራይ ኣስመላሽ፣ ከመይ ኣሎ ኩነታት? ከመይ ኣሎ ኣጠቓቕማ ማስክ ኣብ ከባቢ ድርፎ? ወይ ደሓን እዩ፣ ኣብዚ ናይ ከባቢና እኮ ደሓን ገጠር ምስ ምዃኑ ገለ ብዙሕ የለን እንጂ ኣብዚ ናይ ከተማ ክትሪኦ ከለኻ ግን እወ። ሕጂ እቲ ሓፈሻዊ ነቲ መምርሒ ተቐቢልካ ኣብ ምትግባር ጽቡቕ ኣሎ ክትብል ትኽእል ኢኻ፣ ግን ከምቲ ክብልዎ ዝጸንሑ እውን ሸለልትነት እውን ኣሎ እዩ ፍረ ህይወት። ሕጂ ከምዚ መንእሰያት ኮይኖም ወይ ትሕቲ ዕድመ ኣለዎ ተኣኪብካ ምጽዋት፣ መንእሰያት እውን ከምኡ ኣብ ሓደ እዝኖም ኣንጠልጢሎሞ ከዱ ገሊኦም፣ ገሊኦም ኣብዚ መከስካ ጌርካ ትኸይድ። ከምኡ እውን ከምዚ ነቲ ናይ ጸጥታ ወይ ነቶም ናይ ክስታይ ክትርኢ ከለኻ ትገብሮ፣ ካብኦም ሕልፍ ምሰልካ ተውጽኦ ትርጉም የብሉን። እዚ ንምንታይ ትገብራ ከም ዘለኻ ክትፈልጥ ክትክእል ኣለካ። ሕጂ እቲ ሕማም ብኣ ክትከላኸላ ትኽእል እንተኾንካ ወይ በታ ናታ ኣጠቓቕማ ክተጉድላ ትኽእል እንተኾንካ ክትጥቀመላ ክትክእል ኣለካ። ምኽንያቱ ዋላ ንዓኻ ኣይሓዝካ ወይ ተጻዋርነት ክህልወካ ይኽእል። ኣብ ገዛኻ ግን መን ኣሎ? ኣቦኻ ክህሉ ይኽእል፣ ሓውኻ፣ ኣዴኻ ናይ ሕማም ጸገም ዘለዎም ገለ ተወሳኺ ክህልዎም ስለ ዝኽእል፣ ከምኡ እውን ጎረቤትካ ኣሎ፣ ኩሉ ነገር። ሕጂ ቅድም ንነብስኻ ኢልካ ትገብራ፣ ካብኡ ንከባቢኻን ንስድራ ቤትካን ማለት። ሕጂ ነዚ ፈሊጥና እቶም መንእሰያት ይኹኑ እቶም ኣብኡ ትሕቲ ዕድመ ዘለዉ ይኹኑ ነዚኦም ጽቡቕ ኣጠቓቕማ ክንገብር ኣለና በሃላይ እየ። ሕራይ፣ ብወገንና ኸ እንታይ ዝጥለብ ነገራት ኣሎ? ኣብዚ ናይ ጎስጓስ ማለት ክንዲ ፍሬህይወት ኣብኡ ማለት ዝጎደለ ነገር የለን። ኩሉ ግዜ ንግሆ ምሸት ቅድሚ ዜና ድሕሪ ዜና ይኹን ገለ ጎስጓስ ይግበር ኣሎ እዩ። እሱ ኣኻሊ ክኸውን ይኽእል እዩ። ጥራይ እንታይ እዩ ነቲ ዝግበር ጎስጓስ ተቐቢልካ ኣብ ምትግባር። ብፍላይ ከዓ እቲ ዝረአ ኣብ መንእሰያትን ኣብዞም ትሕቲ ዕድመ እውን ኣለዉ። ሕጂ ተኣኪብካ ምፅዋት ኣሎ። ኣብኡ እውን ኣብ ገዛውቲ ኣብ ኣስካላ ኣስካላ ኮንካ ምዕላል ኣሎ። ነዚ ክንጥንቀቐሉ ክንክእል ኣለና። ድሓር ከዓ ንመን ትገብሮ ከም ዘለኻ ክትፈልጥ ክትክእል ኣለካ። ኣነ ንነብሰይ ይጥንቀቕ። ሕጂ ንነብሰይ ይገብራ ከተማ እንድሕር ውዒለ ብስራሕ ይኸይድ ንከተማ ኣብኣ ንነብሰይ ኢለ ይገብራ። ካብኣ ሓሊፉ ንጎረቤተይ፣ ንስድራይ፣ ንገለ ንደቀይ ክትብል ክትክእል ኣለካ። ኣነ ነብሰይ እንድሕር ተጠንቂቓ፣ ፍሬህይወት ነብስኻ ተጠንቂቕኪ፣ ከምኡ እንዳበለት ሕማም ክንቆፃፀሮ ንኽእል ኮይኑ ይስምዓኒ። ሕራይ፣ ኣዚና ነመስግነካ ኣስመላሽ፣ ጽቡቕ ትዕዝብቲ፣ የቐንየልና። ሕራይ። ሄሎ። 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 መርሓባ፣ መን ክብል? ሄሎ፣ መርሓባ። ሄሎ፣ ፍሬህይወት። መርሓባ፣ መን ክብል? ከመይ ኣምሲኹም? ሃይለ ተኽለ ካብ ገዛ ጎበ እየ። ሕራይ ሃይለ፣ ከመይ ኣምሲኻ? ደሓን ዶ ኣምሲኽን? ጽቡቕ። እንታይ ሓሳብ ኣለካ? ከመይ ትዕዝብቲ ህልወካ? ከመይ ኣሎ ኣገባብ ኣጠቓቕማና ማስክ ኣብ ከባቢ? ማስክ እኳ ኣብቲ ኣጠቓቕማ በቲ ተኣወጀ እቲ ዝገብር ገብር እንዲ ዘይገብር እውን ኣሎ እንዶ። ሕራይ። ሕጂ እቲ ጎስጓሳት እውን ኣይፍለን እዩ። ብምምሕዳር ይኹን መናበርቲ ብድኾነ ኮሚቴታት ይግበር እንዲ እቲ ጎስጓስ። እወ። ኣነ ግን ሓንቲ ትዕዝብቲ ድማ ኣብቲ ናይ ማስክ ኣሸያይጣ ድሽየጥ ማስክ ሲ ኣብ መነፈራ ሕጂ እንታይ ትርኢ ትዕዘብ፣ ልክዕ ከምዚ ካልእ ኣስቤዛታት ቆልዑ ሒዞሞ ክሸጥዎ ትርኢ። ሓደ እቲ ማስክ ረቂቕ ከምዚ ክዳን ረቂቕ ናይ ደቂ ኣንስትዮ ዓይነት እዩ። እወ። ሕጂ ኣነ እንታይ ምበልኩ ብናተይ ሲ ብሕጋዊ ተሰሪሑስ ኣብ ፋርማሲታት እንተደብል ካብ ፋርማሲ እንተድገዝእ እቲ ህዝቢ ምሓሸ ብል። ሓደ ከምዚ ክብልዎ ዝጸንሑ ኣብ ምርጫ ምግዛእ ዓቂንካ ምግዳፍን እዚ እንደ ንማስክ ኣየድልን እዩ። ድሕሪ ሓንቲ ማስክ ኣብ ገዛ ኮንካ ጥራይ ንስኻ ክትጥቀመላ ኣለካ። እቶም ቆልዑ ግን ደሮና ኣሎ። ፈቐዶ ማርሻበዲ እቶም ቆልዑ ማስክ እኒሀ ኢሎም ክሸጡ ኢኻ ትዕዘብ ሕጂ። ከምኣ ክትከውንሲ ኣይትግባእን እብል። ሕራይ፣ ጽቡቕ ርእይቶ እዩ፣ ጽቡቕ ትዕዝብቲ፣ የቐንየልና ሃይለ። ሕራይ፣ ብሩኽ ምሸት። ኣብ ወርሒ ታሕሳስ ናይ ዓመተ 2019 ንፈለማ እዋን ከም ዝተራእየ ዝንገረሉ፣ ንዓለምና ኩለንትናዊ ብድሆ ፈጢሩላ ዘሎ ሕማም ኮሮና ቫይረስ ብዛዕባኡ ዓንኬል ዝገበረ ኢና ኣርእስቲ ኣልዒልና ዘለና። ቴሌፎን ኣለኒ ትብለና ኤዱ። ሄሎ። ሄሎ። መርሓባ፣ መን ክብል? ቴድሮስ እበሃል፣ ቴድሮስ መንግስቱ። ካበይ ትድውል ትህሉ ቴድሮስ? ካብ ኩደብዑር ይድውል ከለኹ፣ ካብ ንኡስ ዞባ እምኒ ሓይሊ። ሕራይ፣ ከመይ ኣሎ ትዕዝብቲ? እግዚኣብሔር ይመስገን። ኣነ እንታይ እየ ክብል ደልየ ፍሬህይወት? ሕራይ። ሓቀይ? እወ። ማለተይስ ናትናሲ ኩደብዑር ትበሃል ከባቢ 140 ገባር ዝቕመጣ ኣብ ንኡስ ዞባ እምኒ ሓይሊ፣ እዚ መራጉ ዝበሃል ከባቢ ኢና ንቕመጥ፣ ኩደብዑር ዝበሃል ዓዲ። ሕጂ ኣብ ከባቢና ትሽዓተ ምምሕዳራት ኣለዋ። ሕጂ እዛ ዓድና ሕጋዊት ከተማ ኣይኮነትን። ቅድም ግን ሓውሲ ከተማ ነይራ፣ ናብ ንኡስ ዞባ እምኒ ሓይሊ እዩ ተመሊሱ ዘሎ። ሕጂ ግን ሕጋውነት ዘይሓዘ ዕዳጋ ኣለና፣ ናትና፣ ናይ ኣብቲ ዓዲ ማለት እዩ። ሕራይ። ሕጂ እዛ ዓዲ እዚኣ ክሳብ ካብ ማይ ምኔ ሕጂ ዋላ ካብ ቴድሮስ፣ ናይ ሎማዓንቲ ኣርእስትና ሰሚዕካ ኣለኻ ጽቡቅ ጌርካ ምጆ? እቲ ህዝቢ ኣብ ኣጠቓቕማ ማስክ ከመይ ኣሎ? እወ፣ ናብኡ እንዲ ክመፀኪ። እወ፣ ሕጂ ኣይኮነን ብዛዕባ ማስክ ሲ፣ ብዛዕባ እቲ ዝበሃል ዘሎ ከማን ዝፈልጦ ኣይመስለንን ኣብዚ ከባቢ ዘሎ ህዝቢ። ሕጂ ሬድዮ የለን ዲ ከባቢ፣ ቴሌቪዥን የለን ዲ? ብኢታ ዝመሓላለፍ ዘሎ ሲ ልዕሊ ዓመት ዝገበረ ሕማም እዩ ኮሮና ቫይረስ። ብዛዕባኡ ፍልጠ ውሕዶ? እዚኣ ንዓይ ትገርመኒ እያ ብጣዕሚ። ሕጂ ሎማዓንቲ ዓርቢ እዩ፣ ምሽ ሎማዓንቲ? እወ። ኣታ ዓዲ ወደል ዝበሃል ናትና በረኻ ኣሎ። እዚ ሕጋዊ ዕዳጋ ሙሉእ መዓልቲ ክሸጡን ክሸያየጡን ይውዕሉ። ባራት ኣሎ፣ ዘይሕጋዊ ባራት ብኽሻ ዝተሰርሐ። ቅድም ክሳብ ዞባዊ ሰራዊት ይከታተሎ ነይሩ፣ እቲ ፖሊስ እውን ይሕወሶ ነይሩ። ዋላ ናብ የናስ ኣብርሃም ደዊለ እውን ጽቡቕ ከም ዘሎ፣ እቲ ሕክምና ኣለና ናትና ናይ ኩደብዑር ናይ ንኡስ ዞባ እምኒ ሓይሊ ኣብ ኩደብዑር እዩ ዘሎ። እቲ ሕክምና እውን ይከታተሎ ነይሩ። እወ። ሎም ግን ባቃ ከይድካ ኣብቲ እቲ ማስኪ ብዘካ እቶም ሓካይም ወይ ከዓ እቶም ፖሊስ ካልእ ዝጥቀመሉ ሰብ የለን። ከም ድላይካ እዩ ዘሎ። እዚኣስ ቁሩብ ንዓናሲ ጸገምና ክፈልጠልና፣ ብፍላይ ኣብ ነፍሲ ወከፍ ዓድታት ተኸይድኪ ዝኾነ ህፃን ኣብ ጎልጎል ዓዱ ከም ድልየቱ ይፃወት ዘሎ። ናትና ግን ክሳብ ባቃ ንፈርሕ ብጣዕሚ። ካበይ ይመፁ እቶም ህዝቢ ክርድኡኻ ኣይክእሉን እዮም። ሸቃጦን ካልእን ክሳብ ካብ መንደፈራ መፂኦም እዮም ኣባጊዕን ኣጣልን ኣብዚ ዓዲ መፂኦም ዝሻየጡን ስለዚ ኣብቲ ዝለዋወጡን ዝበሉ። ዕዳጋታት ዝረአ ዘሎስ ኣዝዩ ሸለልትነት ዝዓብለሎ ኣካይዳ ይካየድ ኣሎ ማለት እዩ። ፍሬህይወት ሓፍተይ፣ ሸለልትነት ጥራይ ኣይኮነን። ባቃ እዚ ሲ ከም ድላይካ ቅድሚ ዓመት ነበረ እዩ። ቅድሚ እቲ ኮሮና ዝነበረ ከምኡ ኣካይዳ ስለ ዝኾነ እዚኣ ናብ ዝምልከቶ ኣካል ክትመሓላለፍና ብሽም ህዝቢ ኩዶብዑር ኣነ ቃለይ የመሓላልፍ። ቴድሮስ መንግስቱ ይበሃል። ይሰምዑኻ ኣለዉ። ደሓን እቲ ዝግበር ክገብሩ እዮም። ብወገንካ ከዓ ሰብ ኣብ ምንቃሕ ኣይንሕመቕ። በብዘለናዮ ንተሓጋገዝ። ተስፋ ኦኬ፣ ገብር ሕራይ እሺ። ለውጢ ክንርኢ ካብ ቀረባ። ሕራይ እሺ፣ ሕራይ። የቐንየልና ቴድሮስ። ሕራይ። ሄሎ። መርሓባ። መርሓባ፣ መን ክብል? ዳሕጋ። ሬድዮ ላብ ከባቢ መስለኒ። እወ። እታ ኣጥፍአለይ እሞ ሽዑ ጽቡቕ ጌርና ንሰማማዕ መታን። ሕራይ። ሕራይ። መን ሕራይ። ክብል ሽም ሕጂ? ባህታ። ባህታ፣ ከመይ ትድውለል ትህሉ? ተሰነይ። ሕራይ። ከመይ ኣሎ ትዕዝብቲ እሞ? እዋ፣ ኣብ ተሰነይ እቲ ማስክ ቁሩብ ሸለልትነት ኣለዎ። ከምቲ ሓካይም ክገልጽዎ ከለዉ ክትሰምዖም ከለኻ፣ ሓንሳብ ምስ ኣእተኻዮ ካልኣይ ግዜ ብኢድካ ክትንከፍ የብሉን እዮም ዝብሉ። እንተሪኢኻዮ ግን ኣውፂኦም ኣብ ጅቦም ይገብርዎ። ከምዚ ዓንተወይ ዝበለክስ ዳርጋ ከም ፎርማ ዓይነት። ረሲሑ ትሪኦ። ኣብ መንእሰያት ድዩ ዝዓብለለ ዘሎ እዚ ባህታ ወላ? ዋ፣ ዳርጋ ኣብ ኩሉ እዩ። ኣብ ኩሉ እዩ እንጂ። ብዙሕ ኣብ ተሰነይ እኳ ብዙሕ ተገዳሲ ፖሊስ ኣለዉ እንዶ ኣብቲ ትወፅእ ከለኻ ግበር ይብሉኻ እንዶ። ግን ኣብቲ ጠቓቕማ ተሪኢኻዮ፣ ዝያዳ እንታይ ድብል ኣነ ሕጂ መሲሉኪ? እዋ። ግበር ጥራይ ዘይኮነስ ኣብቲ ጠቓቕማ፣ ኣብቲ ስርዓት ሕጊ ናይቲ ጠቓቕማ። ሓንሳብ ምስ ኣእተኻያስ ብኢድካ ክትንክፋ የብልካን። ክትንክፋ ክትበልዕ ክትሰቲ ተኾንካ እውን በታ ፕላስቲክ ጥራይ ኣውፂኻ ጠልጠል ኣቢልካ ትሰቲ ወይ ትበልዕ። ስለዚ ጉድለት ኣፍልጦ እውን ናብ ከምኡ ይድርኽ ኣሎ ማለት እዩ። እወ፣ እወ። ገዛ ምስ ኣተኻ እውን ኣብ ፕላስቲክ ክእሸግ ክኽእል ኣለዎ፣ ቆልዑ ክትንክፎ የብሉን። ገለ ዝዓይነት እንዲ እቲ ጎስጓስ ተሪኢኻዮ፣ ተሪኤ ኣነ ክሪኦ ከለኹ ከም ትዕዝብተይ ግን፣ ኣውፂኦም ሲ ኣብ ኢዶም ኣኽሊሎም ይሕዝዋ። እንተ ደኣ ብኢድካ እንድሕር ትጭብጣ ትሕዛ ኣለኻ ኮንካስ እንታይ ትርጉም ኣለዋ ክትገብራ ማለት እዩ? ዘይምግባራ ይሓይሽ። ሕጂ ከምዚ ዓይነት እንታይ ሽሙ ኣሎ፣ ብሓፈሻ ተሪኢኻዮ እቲ ምርሕሓቕ የለን። ብፍላይ እቲ ንሕና ንነብረሉ ከባቢ እኳ ሕውስውስ ዝበለ ገዛውቲ፣ ቆልዑ ጽርግያ እዮም ዝውዕሉ። ኦኬ። እቲ ጎስጓስ ናይቲ መራሕቲ ጉጅለ ይኹን ናይቶም ምምሕዳራት እውን ኣይረኣኹን። ሓደ ስለዚ ግዜ እቲ ጎድናዊ ተወሳኺ መምርሒታት ሲ ይጠሓስ ኣሎ ማለት እዩ ከባቢ። ማራም በፅ ዋላ ውራይ ገለ ትርኢ፣ መርዓ ትርኢ፣ ገለ ብዙሕ ነገር። ሕራይ ባህታ፣ ኣዝየ የመስግነካ፣ የቐንየልና ስለ ምድዋል። ሄሎ ክቡራት፣ ሄሎ። ሄሎ። መርሓባ፣ መን ክብል? ሓፋሽ ሰላም ዲ? ጽቡቕ፣ መን ክብል? መርሃዊ በራኺ። መርሃዊ፣ ካበይ ይድውል ትህሉ? ካብ ንዞባ ዓዲ ኳላ መንፈራ። ሕራይ፣ እሞ ከመይ ኣሎ ኣብ ከባቢ? እንታይ ትዕዝብቲ ህልወካ ብዛዕባ እዚ ግቡእ ኣጠቓቕማ ማስክ ዝምልከት? ሕጂ ኣነ ዝረኣኹስ እቲ ማስክ ጽቡቕ ኣሎ ኣጠቓቕማ፣ ግን እቲ ብዙሕ ዝጥቀመሉ ሕጂ እዚ ዓዲ ኳላ ክትርኢ ከለኻስ እቲ ውሽጢ እቲ ከተማ ዘሎ ሰብ ጥራይ እምበር ብዙሕ ካብ ሃገር ሰብ ዝኸይድ እቲ ማስክ ኣጠቓቕማ ብዙሕ የለን። ሕጂ እቲ ማስክ ኩሉ ዋላ ካብ ሃገር ሰብ ዝመጽእ ዋላ ሃገራዊ ኩሉ ንሱ ገይሩስ ናብ ሹቅ ክኣቱ ኣለዎ። ምኽንያቱ ዳሕራይ ዝመጽእ ሽግር ከይከብድ ኣነ እዚ ኢለ ኣለዎ ማለት እዩ። ስለዚ እቲ ጎስጓስ ናብ ብዙሕ ቦታታት ክኸይድ ኣለዎ ማለት እዩ። ሕራይ፣ ኣዚና ነመስግነካ፣ የቐንየልና መርሃዊ። ሕራይ፣ ብሩህ ምሸት። ክቡራትን ክቡራን ሰማዕትና፣ ናይ መወዳእታ ቴሌፎን ተቐበለ። ብድሕሪኡ ናይ ዶክተር ምስማይ ገብረሂወት ብዛዕባ ግቡእ ኣጠቓቕማ ማስክ ከመይ ክገልጸልና እዩ። ሄሎ፣ ቴሌፎን ኣለኒ። ሄሎ። ሄሎ። መርሓባ፣ መን ክብል? ገብረሂወት ቁሩብ። ሕራይ፣ ከመይ ኣሎ ሓሳብ? እንታይ ርእይቶ ህልወካ? እወ፣ ገለ ገለ ሸለልትነት ኣለዎ። ሄሎ። ይቋራረጸኒ ኣሎ መስለኒ ቴሌፎን። ሄሎ። ሄሎ፣ ደሓን ኣምሲኻ? ጽቡቕ፣ ከመይ ኣምሲኻ? መን ክብል? ሰናይ፣ ሓሰን ዓብደላ እየ። ሓሰን፣ እንታይ ካበይ ትድውል ትህሉ ሓሰን? ካብ ከረን ውሽጢ። ሕራይ፣ ጽቡቕ። እሞ ከመይ ኣሎ? እንታይ ትዕዝብቲ ህልወካ? ትዕዝብቲ መቸም መሊኡ እዩ ዘሎ። ብጀካ ኣብቲ ጎደና ማስክ ዝገበረ ሲ ዋላ ሓንቲ ኣብቲ ምምሕዳር ኣከባቢ ዘሎ ሲ። እወ፣ ብጥራሽ ይጥቀምሉ የለውን። ካልእ ከ እንታይ ኣሎ መስለካ፣ ብኣፎም ገይሮሞ ሲ ኣብ ብኢዳዊ ምስልላም ኣለዉ። ዋላ እቲ ዝበሃል ብሬድዮን ቴሌቪዥንን ዝከኣል በቲ ሓይሊ ዕማም ዓጊብና ኢና። ግን ሓዊ እንዳረኣኻ ዶ ኣይተሓዝን? እቲ ህዝቢ ኣብዚኣ ቁሩብ ጉድለታት መሊኡ እዩ ዘሎ ማለት እዩ። ሕጂ ማስኬራ ገይረ ኣለኹ ኢልካ ሓደ ባሎ ትሕዝ፣ ማስኬራ፣ እዚ ማስኬራ ገይረ ኣለኹ ትብል፣ ሓደ ጎደና ኣብ ዝኾነ መንደቕ ድዩ ኣብ ገለ ሸለልትነት ዝረአ ስለ ዘሎ፣ እቲ ህዝቢ ባዕሉ እምበር ዳርጋ በቲ ሓይሊ ዕማም ብኩሉ ዕጉባት ኢና እታ ሓበሬታ ማለት እዩ። እቲ ጎድናዊ ተወሳኺ መምርሒታት እዮም ዝዝንግዑ ዘለዉ ማለት እዮም። ኣብኡ ሕጂ እንታይ ከም ተወሳኺት ከም ርእይቶ እንታይ እምበልኩ ኣነ በቲኦም ናይ ዞናት ዘለዉ ሓበሬታ ብዝምልከቶ ኣካል ከቲ ዝግበር ዘሎ ምርኣይ ሕፅር ሕፅር ገለ እምበር ብካሊእ ብኩሉ ዕጋበት ወይ ዘይተበፅሐ ወይ ዘይተባህለ 24 ሰዓት ሲ እንታይ እሞ ካብዚ ንላዕሊ ዕጋበት ኣሎ ክትብል ኣይትኽእልን እያ ማለት እዩ። ግን ባዕልና ሲ ጉድላት መሊኡ መዓት መሰናኽላት እዩ ዘሎ ብላነ ማለት እዩ። ሕጂ ሕፅር ሕፅር ገለ ሲ ብዝምልከቶ ኣካል እንተተኻእለ ሸለልትነት ደየፍልጦ ክትብሎ ኣይትኽእልን ኢኻ። ግን ብባዕሉ እቲ ህዝቢ ከምዚ ዘይተኣደነ ሰብኣይ ግዲ ብጎደና እዮም ዝፅበይዎ ዘለዉ መስለኒ። ሕራይ ሓሰን፣ ኣዝየ የመስግነካ። የቐንየልና። ሕራይ፣ ቻው። መርሓባ። ክቡራትን ክቡራን ሰማዕትና፣ ንግቡእ ኣጠቓቕማ ማስክ ከመይ እዩ ዝምልከት ዶክተር ምስማይ ገብረሂወት ኣማኻሪ ሚኒስተር ዝገበረልና ሓፂር መብርሂ ኣሎ። ነቲ መብርሂ ተኸታቲልና ክንምለስ ኢና። ግቡእ ኣጠቓቕማ ማስክ። ሕጂ ግቡእ ኣጠቓቕማ ክንብል ከለና ሕጂ ኣብ ሰለስተ ክንበሎ ንኽእል ኢና። ሕራይ። ቅድሚ ምእታውና እቲ ቁኑዕ ኣተኣታትዋ ናይቲ ማስኬራ ክንርኢ ኣለና ማለት እዩ። ካልኣይ እቲ ማስኬራ ጌርና ከለና ክንገብሮ ዝግባእ ጥንቃቐታት እዩ። እቲ ሳልሳይ እቲ ማስኬራ ክነውፅእ ከለና ክንገብሮ ዝግባእ ጥንቃቐታት ኢልና ሰለስቲአን እተን ደረጃታት ንሳተን እየን ማለት እዩ። ቅድሚ ምእታውና ኣተኣታትውኡ ኣእቲናዮ ከለና ጌርና ምስ በዓልና ከዓ ክነውፅእ ከለና ክገብራ ዘለወን። ሕጂ በታ ቁኑዕ ኣተኣታትዋ ማስኬራ ጥራሕ ክንጅምር ኮይና ሕጂ ማስኬራ ኣብ ገፅካ ቅድሚ ምእታውካ ኣእዳውካ ብማይን ሳሙናን ብግቡእ ክትሕፀብ የድሊ። እዚ ሕጂ ኩሉ ሰብ ዘይገብራ ዘሎ እያ ማለት እዩ። ስለዚ ማስኬራ ቅድሚ ምጥቃምናስ ኣእዳውና ፅሩይ ኣእዳው፣ ብፅሩይ ኣእዳው፣ ፅሩይ ማስኬራ ኣሎ፣ ብፅሩይ ኣእዳው ከዓ ክትሓዝ ክኽእል ኣለዎ ማለት እዩ። እዚ ክንጅምር ከለና እዩ። ነቲ ማስኬራ ኣብ ልዕሊ ኣፍንጫኻን ኣፍካን ምስ ገበርካ ብትሕቲ መንከስካ ምስጣሙ ኣረጋግፅ። ሕጂ ብትሕቲ መንከስ ክኸውን ኣለዎ። ገሊኡ ሰብ ሕጂ ካብ ኣፉ፣ ካብታ ከንፈር ንላዕሊ ዝገብር ኣሎ። ገሊኡ ከዓ ዝኸፍአ ኣፍንጭኡ ዝኸፍት ኣሎ ማለት እዩ። ሕጂ ከምኡ ክኾን የብሉን። ካበይ ክጅመር ኣሎ ማለት እዩ? ካብ ትሕቲ መንከስ ማለት እዩ። እንደገና ከዓ ኣፍንጫ ብምሉኡ ክሽፈን ክኽእል ኣለዎ ማለት እዩ። ስለዚ ካብ ትሕቲ መንከስ ጀሚሩ ኣፍ ብምሉኡ፣ ኣፍንጫ ብምሉኡ ክሽፈን ክኽእል ኣለዎ። ስለዚ ኣብ ልዕሊ ኣፍንጫኻን ኣፍካን ምስ ገበርካ ብትሕቲ መንከስካ ምስጣሙ ክረጋገፅ ክኽእል ኣለዎ። ኣብ ጎኒ ገፅካ ሰጢሙ ምሓዙ ከተረጋግፅ ፈትን። ኣብ ጎኒ ናይቲ ገፅ፣ ምክንያቱ ብጎኒ ስለ ዝኣቱ ኣብ ጎኒ ከዓ ምስጣሙ ምርግጋፅ። ነቲ ማስኬራ ጌርካ ፅቡቅ ከም ተተንፍስካ ኣረጋግፅ። ምክንያቱስ ክሰጥም ኣለዎ ብላዕልን ብታሕትን ብጎንን ኢልና። ስለዚ ከምኡ ጌርካስ ፅቡቅ ተንፍስ ኣለካ ዶ? ስለዚ ብላዕሊ ሰጢሙ፣ ብታሕቲ ሰጢሙ፣ ብጎኒ ሰጢሙ ፅቡቅ ተንፍስ ኣለካ። ስለዚ ዓቐንካ ዝኾነ ዓይነቱ ከዓ ቅቡል ዝኾነ ማስኬራ ጌርካ ከም ዘለካ ማለት እዩ። እቲ ማስኬራ መእሰሪ ገመድ ዘለዎ እንተኮይኑ መጀመርያ ታሕተዋይ መእሰሪ ናይቲ ማስኬራ ብድሕሪ ክሳድካ እሰሮ። ብድሕሪኡ ነቲ ማስኬራ በቲ ላዕለዋይ መእሰሪኡ ስሒብካ ኣፍካን መንከስካን ሸፊንካ ነቲ ላዕለዋይ መእሰሪ ብልዕሊ ርእስካ ትእሰሮ። ስለዚ እንተ ደኣ ገመድ ኮይኑ ቅድም ነቲ ታሕተዋይ ንኣስር፣ ደሓር ንላዕሊ ስሒብና ሽዑ ነቲ ላዕለዋይ ንኣስር ማለት እዩ። ድሕሪ እዝኒ ዝውጠር እንተኮይኑ ኣብኡ ከሎ ኣብ እዝኒ፣ ብድሕሪ እዝኒ ምግባር እዩ ማለት እዩ። ስለዚ እዚአን ኣብቲ ኣተኣታትዋ ናይቲ ማስኬራ ክንገብረን ዘለና ጥንቃቐታት እዮም ማለት ካብ ኢድ ምሕፃብ ጀሚርና ብግቡእ ኣጠቓቕማ ክንሕዝ ከለና ሕጂ በቲ ፅሩይ ኢድ ነቲ ማስክ ባዕሉ ዘይኮነ ነተን ገመድ ጥራሕ ኢና ንሕዝ ማለት እዩ። ካብኡ ብታሕትን ብላዕልን ስሒብና ከዓኒ ኣፍንጫና ከም ዝሰጥም፣ ትሕቲ መንከስና ከም ዝተሓዝ፣ ኣብ ገፅና ከዓ ክፋት ከም ዘይህልዎ ነረጋግፅ ማለት እዩ። እዚ እንተጌርና ሕጂ ፅቡቅ ጌርና ኣለና ማለት እዩ። ካብኡ ምስ ገበርና ኢኸ ማስኬራ ጌርና ከለና ክንትግብሮ ዝግባእ ጥንቃቐታት ሕጂ እንታይ እዩ? ሓደ ማስኬራ ጌርካ ከለካ ነቲ ማስኬራ እንተሒዝካዮ ኩሉ ግዜ ብኡ ንብኡን ኣእዳውካ ብማይን ሳሙናን ምሕፃብ የድሊ። ወይ ድማ ብኣልኮል ወይ ብኣልኮል ዘለዎ መንፅሂ ኣእዳውካ ብግቡእ ደሪስካ ክተንፅህ ወይ ክተፅሪ ይግባእ ማለት እዩ። ስለዚ እንተ ኢድና ሒዝናዮ ተበከለ ነገር ሒዝና ክንኸውን ከም ንኽእልን ኢድና በኪልና ክንከውን ከም ንኽእልን ኣብ ግምት ኣእቲና ኢድና ብውን ብውን ክነፅሪ ኣለና ማለት እዩ። ብዝኾነ ምኽንያት እንተ ደኣ ነቲ ማስኬራ ሒዝናዮ ማለት እዩ። ክትዛረብ ወይ ንዝኾነ ካልእ ንጥፈት ነቲ ማስኬራ ስሒብካ ናብ ክሳድካ ከተንጠልጥሎ፣ ናብ ግንባርካ ከተልዕሎ ወይ ነቲ ሓደ ናይ እዝኒ መትሓዚ ኣውፂእካ በቲ ሓደ እዝንኻ ከተንጠልጥሎ፣ ንግዚኡ ኣውፂእካ ኣብ ጣውላ ወይ ካልእ ከተቐምጦ፣ ዳግማይ ክትመልሶን ወዘተ ኣይግባእን። እዚ ሕጂ ኩሉ ሳዕ ኣብ ኩሎም ሰብ ንሪኦ ዘለና እዩ ማለት እዩ። ኩለን ዘን ዝበልኮንሲ ኩሉ ሰብ ዝገብረን ዘሎ እዩ። ስለዚ ክዛረብ እንተኮይኑ የውፅኦ፣ ካብ ክሳዱ የንጠልጥሎ፣ በቲ ሓደ እዝኑ ጥራሕ የንጠልጥሎ። ስለዚ እዚታት ክንገብሮ የብልና ማለት እዩ። ኣውፂኡ ኣብ ጣውላ ይገብሮ፣ ኣውፂኡ ኣብ ጅብኡ ይገብሮ፣ ተመሊሱ ከዓ ይወድዮ። እዚ ሕጂ ልሙድ ዝረአ ዘሎ ዋላ ኣብ ሃገርና ጥራሕ ዘይኮነስ ኣብ ኣኼባታትን ኣብ ገለን ኣብ ቴሌቪዥን ብቐፃሊ ንሪኦ ዘለና እዩ ማለት እዩ። እዚ ሕጂ ብዝከኣል ክነወግዶ ክንክእል ኣለና ማለት እዩ። ሓንሳብ ማስኬራ ጌርና ኣብኣ ክትፀንሕ ኣላ፣ ኣብኣ ኮይና ክንዛረብ፣ ኣብኣ ኮይና ኩሉ ነገር ክንገብር ክንክእል ኣለና ማለት እዩ። ብዝከኣል ዓቕሚ ዝፈቕዶ ማለት እዩ። ስለዚ እዚአን እቲ ጌርናዮ ከለና ክንገብረን ዝግባእ ጥንቃቐታት እየን ማለት እዩ። እታ ሳልሰይቲ ሽዑ ምስ ኣውፃእናዮ ክነውፅኦ ከለና ክንትግብሮ ዝግባእ ጥንቃቐታት ሕጂ ሓደ ዝእሰር እንተኮይኑ ብድሕሪ ርእስኻ ዘሎ መእሰሪ ናይቲ ማስኬራ ፍትሓዮ ቅድም። ብእዝኒ ዝተሓዝ እንተኮይኑ ከዓ ነቲ ገመድ ብድሕሪ መጢጥካ ብድሕሪ እዝንኻ ክትስሕቦ ትኽእል ማለት እዩ። ስለዚ ክንስሕቦ ከለና ሕጂ ብቕድሚት ኣይኮናን፣ በቲ መትሓዚ እዩ። ኣብቲ ማስኬራ ባዕሉ ኣይኮናን ንሕዝ፣ ኣብቲ መትሓዚ እዩ። ዝፍታሕ እንተኮይኑ ንፈትሕ፣ ስሕብ ኣቢልና ካብ እዝኒ ነልግሶ፣ ላስቲክ እንተኮይኑ ከዓ ስሕብ ነብሎ ማለት እዩ። ስለዚ ነቲ መእሰሪ ድማ መትሓዚ ወይ እዝኒ ጥራይ ክንሕዞ ኣለና ማለት እዩ። ናይ ደገ ኩርናዓት ክንዓፅፎ ንኽእል ምስ ኣውፃእናዮ ማለት እዩ። ነቲ ማስኬራ ኣብ ሓፃሪት ወይ ድማ ግዜያዊ መቐመጢ ከነቐምጦ ንኽእል። ስለዚ እቲ ግዜያዊ መቐመጢ ፕላስቲክ ዘለዎ፣ ዝሽፈን ፕላስቲክ ተኾነ ዝበለፀ ማለት እዩ። ነቲ ማስኬራ ካብ ገፅካ ተውፅኦ ከለኻ ኣዒንትኻ፣ ኣፍንጫኻ ወይ ኣፍካ ከይትሕዝ ክትጥንቀቕ ይግባእ ማለት እዩ። ስለዚ ነቲ ማስኬራ ካብ ገፅካ ምስ ኣውፃእካዮ ብኡ ንብኡ ኣእዳውካ ብግቡእ ክትሕፀብ ይግባእ። ስለዚ ከነውፅኦ ከለና ነቲ ማስኬራ ባዕሉ ኣይኮንና ንዕንጥቆ ማለት እዩ። ነተን ገመዳት ጥራሕ ኢና ንሕዝ። ነቲ ገመድ ሒዝና ኣብታ መቐመጢ፣ ሓፃሪት ተኾይና ነእትዎ፣ ኣብታ ሓፃሪት ከነእትዎ ንኽእል። ኣብ ፕላስቲክ ተኾይና ነቐምጦ፣ ኣብ ፕላስቲክ ከነቐምጦ ንኽእል። ከምኡ ምስ ገበርና ኣብ መቐመጢ ምስ ኣቐመጥናዮ ከዓኒ ኣእዳውና ክንሕፀብ ኣለና ማለት እዩ። ስለዚ ከነእትዎ ከለና ኣቐዲምና ኣእዳውና ንሓፀብ፣ ኣውፂእና ምስ ወዳእና ከዓኒ ኣእዳውና ንሕፀብ ማለት። ስለዚ ኣእዳውና ዘይተበከለ ምዃኑ ኣረጋጊፅና ኣለና ማለት እዩ። ኣብ ዝኾነ እዋን ጌርካዮ ዘለኻ ወይ ጌርካዮ ዝፀናሕካ ማስኬራ ብክልቲኡ ወገን ናይቲ ማስኬራ ማለት ብውሽጥን ፎደራን ብደገን በቲ ቫይረስ ተበኪሉ ክኸውን ከም ዝኽእል ከነስተውዕል ኣለና ማለት እዩ። ስለዚ ብደገ ጥራሕ ኣይኮነን እቲ ክብከል ዝኽእል፣ ብውሽጢ እውን ክብከል ይኽእል እዩ። ካብ ደገ ብዝመፀ ይኹን ብናትና ብደገ እውን ክብከል ይኽእል እዩ። ስለዚ ገለ ሰብ ብውሽጢ ጥራሕ የብሎ ማለት እቲ ደገ ከም ብኩል ሓስቦ፣ ኖ፣ ክልቲኡ ከም ብኩል ክንሓስቦ ኣለና ማለት እዩ። ስለዚ ብኢድካ እንተተንኪፍካዮ ግድን ኢድካ ክትሕፀብ የድሊ። እንተውፂእካዮ ድማ ከይሓፀብካ ዳግማይ ክትገብሮ ስለ ዘይትኽእል ግድን ብካልእ ሕፁብ ማስኬራ ክንቅይሮ የድሊ ማለት እዩ። እንተውፂእናዮ ንምንታይ ክነውፅኦ ንኽእል? ክንምገብ ድዩ? ማይ ክንሰቲ ድዩ? ገዛና ስለ ዝኣተና ድዩ? ዝኾነ ካልእ ምኽንያት ነቲ ማስኬራ ኣብ ገፅና እንተውፂእናዮ ተመሊስና ንዕኡ ተመሊስና ክንጥቀም ኣይግባእን እዩ። ብካልእ ሕፁብ ማስኬራ ክንቅይሮ የድሊ ማለት እዩ። ስለዚ ሓንቲ ማስኬራ ጥራሕ ሒዝና ምውፃእ እኹል ኣይኮነን ንብል ኣለና ማለት እዩ። ሓንቲ ማስኬራ እታ ኣብ ገፅና ዘላ ክትኮን ከላ ካልእ ከዓ መተካእታኣ ሒዝና ክንወፅእ ኣለና እንተ ደኣ ንነዊሕ ግዜ ካብ ገዛ ንወፅእ ኣለና ማለት እዩ። ስለዚ ብሓፈሽኡ እተን ክንገብረን ዘለና እተን ጥንቃቐታት ክንሪአን እንድሕር ደኣ ኮይንና ሕጂ እታ ቀዳመይቲ ኢድካ ምሕፃብ ዝጅምር ኢልና ማለት እዩ። እቲ ማስኬራ ጥዑይ ምዃኑ ከዓ ከነረጋግፅ ኣለና። ተቐደ ተኮይኑ፣ ዝረስሐ ተኮይኑ ክንገብሮ የብልናን ማለት እዩ። ብላዕሊ ልዕሊ ኣፍንጫናን ብትሕቲ መንከስናን ብጎኒ ገፅናን ስጡም ምዃኑ ከነረጋግፅ ኣለና ማለት እዩ። ነቲ ማስክ ክንሕዞ የብልናን ብዝከኣል። ስለዚ እንተ ደኣ ሒዝናዮ በጋጣሚ ከዓ ኢድና ክነንፅህ ኣለና ማለት እዩ። ከነውፅእ እንተኮይንና ነቲ ማስክ ከይሓዝና ነቲ ገመዱ ጥራሕ ሒዝና ክንወፅእ ኣለና ማለት እዩ። ስለዚ ምስ ኣውፃእናዮ ከዓ ኣብ መቐመጢኡ ኣብ መሕፀቢ ወይ ኣብ መንፅሒኡ ንገብሮ ማለት እዩ። ስለዚ ኣብ ስጡም ፕላስቲክ፣ መዕፀዊ ዘሎ ፕላስቲክ እንተ ደኣ ጌርናዮ ዝበለፀ ማለት እዩ። ኣብ መወዳእትና ከዓ ኢድና ክንሕፀብ ኣለና ማለት እዩ። እዘን ክንገብረን ዘለና ኢና። ክንገብረን ዘይብልና ሕጂ ገለ ገለ ተሃስየ ድመስል፣ ኣዝዩ ዝረስሐ ድመስል፣ ተቐደ ድመስል እንተ ደኣ ኮይኑ እቲ ማስክ ካብ ኣገልግሎት ወፃኢ ኮይኑ ኣሎ ማለት እዩ። ስለዚ ክንገብር የብልና። ተቐደ ቀዳድ ማስክ ድዩ፣ ኣዝዩ ዝረስሐ ድዩ፣ ወይ ተርኪሱ ተልዩ ብናትና ትንፋስ ድዩ ብዝኾነ ካልእ ምኽንያት ተርኪሱ ተልዩ ትርኩስ ማስክ ክንገብር የብልናን ማለት እዩ። እቲ ማስክ ዘይዓቐና እንተኮይኑ ብላዕሊ በፍንጫና ብታሕቲ ይኹን ብጎኒ እንተ ደኣ ዘይሰጥም ኮይኑ ዓቐና ኣይኮነን ክንገብሮ የብልናን ማለት እዩ። ማስክ ጌርና ኣፍና ጥራሕ ሸፊንና ኣፍንጫና ክፉት ክንገድፎ የብልናን ማለት እዩ። ከነውፅኦ ከለና ጥቓና ኣብ ውሽጢ 1 ሜትሮ ሰብ ከም ዘየሎ ከነረጋግፅ ክንክእል ኣለና ማለት እዩ። ከለና ርሕቕ ኢልና ክነውፅእ ኣለና። ኣብ ሰብ ለጊብና ክነውፅእ የብልናን፣ ዋላ ናይ ኣባላት ናይ ስድራ ቤትና ማለት እዩ። እቲ ማስኬራ እንተ ደኣ ከነስተንፍስ ዘይክእለና ኮይኑ ብቑዕ ኣይኮነን ማለት እዩ። ክንጥቀመሉ የብልናን። ስለዚ ዝረስሐ ተኮይኑ ትርኩስ ተኮይኑ ክንገብሮ የብልናን ኢልና ኣለና ማለት እዩ። ብማስክ ናትና ንካልኦት ሰብ ጥቀመሉ የብልናን። ኣብ ገለገለ ሰብ ኣብ ገዛ ሓንቲ ማስክ ገይሮም ድኳን ክኸዱ ሓደ ጥቀመላ ይመልሳ፣ ካልኣይ ገለ ሰብ ጥቀመላ፣ እዚ ሕጂ ክኸውን የብሉን ማለት እዩ። ስለዚ ማስክ ናትና ዓና ንበይንና ክኸውን ክትክእል ኣላ። ኩሉ ሰብ ነናቱ ማስክ ክህልዎ ኣለዎ ማለት እዩ። ተኻኢሉ ሓደ ጥራሕ ዘይኮነስ ንነፍሲ ወከፍ ሰብ ልዕሊ ሓደ ማስክ ሃልይዎ ቅያሩ ወታሽ ማለት እዩ። ብውሕዱ ብውሕዱ ግን ናይ ሓደ ማስክ ንካልእ ክንጥቀም የብልናን ማለት እዩ። ስለዚ ዋላ ኣብ ገዛና ትኹን ነናትና ማስክ ክንከውን ክንክእል ኣለና ማለት እዩ። ክንገብረን ብሓፈሽኡ ክንገብሮ ዘለናን ክንገብሮ ዘይብልናን ጥንቃቐታት ነዚ ይመስል ማለት እዩ። ክቡራትን ክቡራንን ሰማዕትና፣ መደብ ንመኻኸር ኢና ክንከታተል ጸኒሕና። ኣብ ከባቢና ክንዕዘቦ ዘለና ኣብ ኣገባብ ኣጠቓቕማ ማስክ ከመይ ኣለና ዝብል ኣርእስቲ ነይሩ። ካብ ዝተፈላለዩ ቦታታት ሃገር ብምድዋል ንጹር፣ ሃናጺ፣ ነቓፊ ከምኡ እውን መፍትሒ ፈጣሪ ትዕዝብትኹም ዘካፈልኩምና ክቡራትን ክቡራን ሰማዕትና ኣዚና ነመስግነኩም። ንዶክተር ምስማይ ገብረሂወት እውን ንዝሃበና ሞያዊ ቁኑዕ ኣገባብ ኣጠቓቕማ ማስክ ከመይ ይመስል ምስጋናና ልዑል እዩ። በሉ ሰማዕትና፣ ካብ ናይ ሎሚ መደብና ተስፋ ይገብር ብዙሕ ነጥቢ ሒዝና ክንከውን። ሰዓት 9:30 ብምእካሉ ሓፈሻዊ ፈነውና ኣብዚ ክንዛዝም ኢና። ብሩኽ ምሸት ኢልና ንፋነወኩም። ምሳኹም ጸናሕና ፍሬወት ዳንኤል፣ ኤደን ነጋ፣ ክኢላ ድምጺ ምስ መላእ ኣባላት ቴክኒክ ብሓባር ብምዃንና ሰናይ ምሸት። ዓወት ንሓፋሽ።